ትሕቲ ዝብል ኣርእስቲ ብሓውና ዳዒ ኢድሪስ ገብረ ዝቐርበልና ሎመዓልቲ ሒዝልና ክቐርብ እዩ እንሻ ኣላህ። ኢድሪስ፣ ኣሰላሙ ዓለይኩም ወረሕመቱላሂ ወበረካቱ ብለካ መጀመርያ። እንኳዕ ደሓን መጻኻ። ዓለይኩም ሰላም ወረሕመቱላሂ ወበረካቱ። ኣልሓምዱሊላህ። ኣላህ ይሰልመክ። እንኳዕ ደሓን መጻኻ ኢድሪስ። እንሻ ኣላህ ክትቅጽል ኢኻ። ናይ ሎመዓልቲ መደብና ብርሃን ግልጽን ኣብ ትሕቲ ዝብል ብዛዕባ ኣብ መጽሓፍ ቅዱስ ዘሎ ናይ ከም በጊዕ ዝመስል ወይ ከዓ ገንሸል ተባሂሉ ተጠቒሱ ዘሎ ኣብ ራእይ ዮሃንስ፣ ሸውዓተ ቀርኑ፣ ብዛዕባ እዚ እንታይ ይብል መጽሓፍ ቅዱስ ንዝብል ኢና ሎሚ ክንርኢ ማለት እዩ። ሒዝልና ቀሪቡ ዘሎ ኢድሪስ እዩ። ስለዚ ኢድሪስ፣ እንሻ ኣላህ፣ ሙሉእ ዕድል ክበካ ንስኻ ክትትንትኖ ማለት እዩ። ባረከላሁ ፊክ። ትፈደል። ባረከላሁ ፊክ ሓወይ። I hope ድምፂ ይስማዕ ኣሎ ክኸውን። ጽቡቕ ኣሎ፣ ስማዕ ኣሎ፣ ቀጽል። ቀጽል፣ ቀጽል፣ ንስኻ ስማዕ ኣሎ። ኣይ፣ ባረከላሁ ፊክ። ቀጽል፣ ኣብሽር። ባረከላሁ ፊኩም ኣሕዋትን ኣሓትን። ዝተፈላለየ ፕሮግራም ህዝቢ ንሃይማኖት ህይወቱ ዝፈጥር ነገር ስለ ዝኾነ፣ እንታይ እዩ ነገር፣ ኩሉ ነገር ንመን የምልኽ ዘሎ ከዓ ፈሊጡ ንኸብሉ ክንደይ ክንቀበሎ እና መርገም ኮይኑና ዝጋገር ሰብ ቃል ኣምላኽ ፈሊጡ፣ ቃል ኣምላኽ ፈሊጡ ከዓ ሎመዓልቲ እንታይ ንባዕልና ሓሳብ ኣትዩ ዘሎ ዘለኹም ኣብ መጽሓፍ ቅዱስ ክትንብብ ከለኻ፣ ብፍላይ ሕጂ ኣብ ናይ ቤተክርስትያን ቤተ ብራእይ ዮሃንስ ትምህርቲ። ኦኬ፣ ሶሪ። ሕጂ ናብ ራእይ ዮሃንስ ምስ ኣተና፣ ሰማይ ነገር ሰብ ነፍሱ ይሓትት፣ እንታይ እዩ? ዋ፣ እንታይ እዩ ዝብል ዘለኹ? ራእይ ድየ ዝብል ዘለኹ ዋላ ቃል ኣምላኽ? ራእይ ዮሃንስ፣ ራእይ እሞ ራእይ ዮሃንስ። ማንም ራእይ ዘለዎ፣ ራእይ ዝረኣየ ክርስትያን ከለኻ ዝረኣየ ብምንታይ ራእይ ብዙሕ ሓሳብ ኣብ ውሽጢ ከተኣቱ ሕጂ ሽዑ። እንታይ የንብብ ኣለኹ? ቃል ኣምላኽ ድየ? እንታይ እዩ መኸ? ራእይ ዮሃንስ እንታይ እዩ እዚ? እንታይ የንብብ ኣለኹ? ኢሉ ብሕቶ፣ ምሉእ ሕቶ ክኣቱ እዩ። እቲ መጽሓፍ ግን ራእይ ዮሃንስ እሳ ንገዛ ርእሳ እቲኣ ራእይ ትብል ዘላ ብዙሕ፣ ብዙሕ፣ ብዙሕ ፋሕ ብትን እንድያ ትእቱ ሰብ ኣብ ውሽጢ ኣቲና እስከ ክንምርምራ እንታይ ኢና ክንርኢ ብዛዕባኣ። ቀዳመይቲ ስእሊ ዘላ ደምሰን ሓወይ፣ ኣቕሪብኩምለይ ኣብዚኣ፣ ብትግርኛ ኣንቢብና ድሓር ከዓ ልክዕ ብዓረብ ኣንቢብና ክንርእያ ማለት እዩ። ቁጽሪ 1 እቲኣ ክሳብ እዚኣ ኣቕርበለይ። ሽዕኡ እቲ ራእይ ኢና ንሓስበሉ ዘለና ወይ ከዓ ለይትን መዓልትን እንታይ እዩ እዚ ራእይ ኢና ንጭነቐሉ ዘለና። ንዕኡ ርኢና ከዓ እንታይ እዩ ከ ዝርኢ፣ እዚ ራእይ ከ ቃል ኣምላኽ ዶ ይኸውን ዋላ እንታይ ኢና ኣብ ውሽጡ ኣቲና ክንርእዮ ኢና። ንኣምላኽ እንታይ ይብሎ፣ ንየሱስ እንታይ ይብሎ፣ ንወዲ ሰብ እንታይ ይብሎ ክንርእዮ ማለት እዩ። فرجاء رقم 1 ቁጽሪ 1 የቕርቡልና እንሻላህ። እንታይ ይብል ኣሎ ምሰካ፣ ኢድሪስ፣ ኣብ ራእይ ዮሃንስ 5:6 ክሳብ 9 ዘሎ እዩ፣ ሓቀይ ቁጽሪ 6 ንኣብነት፣ ኣብ ማእከል እቲ ዙፋን እቶም ኣርባዕተ እንስሳ፣ ኣብ ማእከል እቶም ሽማግሌታት ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ዓይንን ኣለዎ። ንሳቶም ከኣ እቶም ናብ ብዘላ ምድሪ እተላእኹ ሸውዓተ መናፍስቲ ኣምላኽ እዮም ይብል። ቁጽሪ 6 ማለት እዩ። ኦኬ። እዋ፣ ጽቡቕ። ኣብ ስክሪን ከምጽዋ ዘይክእሉ ኣሕዋት፣ ሰብ፣ እንተላ፣ እንተላ። ኦኬ። እዋ፣ ስጋብ ደምጽዋ ንኽእል እየ። رقم 1. ቁርብዋ። رقم 1. ኦኬ። ورأيت فإذا في وسط العرش والحيوانات الأربعة. ከምቲ ደምሰ ሓውና ኣንቢብዎ ዝነበረ፣ ኣብ ማእከል እቲ፣ ያዕኒ፣ ነቲ፣ እቲ ሰማይ ዝባን حيوانات الأربعة፣ ኣርባዕተ እንስሳታት። وفي وسط الشيوخ خروف። ኣብ ማእከል እዚኦም ዓበይቲ ኸዓ በጊዕ፣ خروف፣ ገንሸል፣ ገለ ብዙሕ ትርጉም ክህልዋ እዩ። ኣብ መጠረሽታ በጊዕ እዩ። እቲ ገንሸል ዝበሃል ዘሎ፣ ገለ ዝበሃል ዘሎ በጊዕ እዩ። እዚ በጊዕ መርሚርና ንዑ ክንርኢ ኢና። ኦኬ? خروف قائم كأنه مذبوح። ተሲኡ ነይሩ ግን ከምቲ ተሓሪዱ ዝመስል ይረአ። له سبعة قرون፣ له سبعة قرون፣ ሸውዓተ ቀርኒ ኣለዎ። ኣብ ዓለም ትነብር ሰብ ሸውዓተ ቀርኒ ዘለዎ በጊዕ ርኢኻ ትፈልጥ? ممكن تحضر لنا الخروف؟ بارك الله فيكم بنفس الوقت. طيب، دقيقة، لحظة. بارك الله فيكم. طيب، الآن. إيه. خليني يظهر لهم. إيه. طيب. وفي وسط سبعة قرون، ሸውዓተ ቀርኒ፣ سبعة قرون وسبعة أعين. هل شفتم في حياتكم ኣብ ህይወትኩም ኣሕዋተይ በጊዕ ሸውዓተ ቀርኒ ዘለዎ ርኢና ንፈልጥ? ተራእዩ ይፈልጥ ከምዚ ነገር እዚ? እዚ ምሳሌ፣ እዚ ምሳሌ፣ እዚ ምሳሌ። እሞ ኣነን ኣቦን ሓደ ኢና ክትብል ክትሰምዕ ከለኻ እዚ ምሳሌ ክንብለካ እንከለና፣ ኖ፣ እዚ ሓቂ ትብለኒ። ኩሉ ሓቂ ትወስዶ እንታ ኮይንካ ክቡር ሓወይ፣ ኩሉ ሓቂ ውሰዶ። ምሳሌ እንታ ኮይኑ ከኣ እዚ ምሳሌ ይበለኒ። ግን እቲ ምሳሌ መጠረሻ ንኣምላኽ ይምሰል ድዩ? ጸገም ዘሎ? ከመይ ገይሩ ንኣምላኽ እዚ ምሳሌ ከምዚ ይግለጽ? ንቀጽል። ኦኬ። ኦኬ፣ እንታይ ኢሉካ? وسبعة قرون፣ ሸውዓተ ቀርኒ ኣለዎ። እዚ በጊዕ እዚ ሸውዓተ ቀርኒ ኣለዎ። ኦኬ። ሸውዓተ ዓይኒ ከኣ ኣለዎ። ክቡር ሓፍተይ፣ ክቡር ሓወይ፣ ብህይወትካ ሸውዓተ ዓይኒ ዘለዎ፣ ሸውዓተ ቀርኒ ዘለዎ በጊዕ ዲኻ ትፈልጥ? እንታይ እዩ እዚ? እዚ ይኮነን እቲ ጸገም፣ ካብኡ ዝገድድ፣ እዚ ነገር እዚ ንመን ተዋሂቡ ይኸውን? ንሃዋርያት ተዋሂቡ ይኸውን? ኖ፣ ኖ፣ ዔብ ኣይበሃልን። ንሃዋርያት ኣይወሃቡን እዮም። ሃዋርያት ልዕሊ እዚ ክብረት ኣለዎም በጊዕ ክበሃሉ። እሞ ንመን? ንቅዱሳት ዶ ተባሂሉ ይኸውን? ኖ፣ ቅዱሳት ክብረት ኣለዎም ክንዲ ክበሃሉ። ብፍጹም ይስምዓና እዩ። ንወዲ ሰብ ከመ ተባሂሉ ይኸውን? ኖ፣ ወዲ ሰብ እንስሳ ኣይኮነን። መን እዩ እሞ እዚ በጊዕ ተባሂሉ ዘሎ? ነቢያት ዶ ይኾኑ? ስብሓንላህ፣ ናብ ሰብ እንዳነዓቕና ንነቢያት ተዋሂቡ በጊዕ ክንብል? እሞ እዚ ንኣምላኽ ዶ ተዋሂቡ ይኸውን? ስብሓንላህ፣ ተዓላ ላሁ ዓማ የሲፉን ዕሉወን ከቢራ። ንኣምላኽ ክወሃብ በጊዕ? ኖ፣ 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 ኖ። መጽሓፍ ኣንቢብና ክንሪኦ ኢና። ናብ ሃዋርያት ኣይንደልዮን ኢና፣ ናብ ቅዱሳት ኣይንደልዮን ኢና፣ ናብ ወዲ ሰብ ይትረፍ ኣይንደልዮን ኢና፣ ናብ ማንም ኣይንደልዮን። ንመን ተዋሂቡ እዚ በጊዕ? ንቀጽል፣ መጽሓፍ ባዕሉ ክመርሓና። ሸውዓተ ወርሒ፣ ሸውዓተ ቀርኒ ኣለዎ፣ ሸውዓተ ዓይኒ ኣለዎ። هي سبعة أرواح። እዚአን ሸውዓተ ዓይኒ ኸኣ፣ ሸውዓተ ቀርኒ ኸኣ፣ ሸውዓተ መናፍስቲ እዩ፣ መንፈስ ናይ ኣምላኽ። እቲ መንፈስ ኣምላኽ እንድዩ ንገዛ ርእሱ ከምኡ እንተወሲድናዮም፣ ሸውዓተ المرسلة إلى الأرض፣ ናብ መሬት ዝተለኣኻ። እዚአን ሸውዓተ መናፍስቲ ኣብ መሬት ዝተለኣኻ። فأتى إلى وأخذ السفر بيمين جالسين على العرش። ምስ ረኣይዎ ከኣ ብየማን ናይቲ ዘማን ደቂ ከፍ ኢሎም ርእዮሞ። ولما أخذ السفر خرجت الأربعة الحيوانات፣ ሽዑ እቲአን ኣርባዕተ እንስሳታት ወፂአን፣ ال24 شيخا፣ ኣብ ቅድሚ 24 ነገድታት፣ إمام الخروف፣ ቅድሚ እቲ በጊዕ። በጊዕ ኣብ ሰማይ እንታይ የድልይዎ? እንታይ ይደልሎ እዚ በጊዕ ኣብ ሰማይ? እንታይ እዩ ኸ መንነቱ? ክቡራት ኣሕዋተይ፣ ንምንታይ ኢና ተፈጢርና? ንምንታይ ኢና ተፈጢርና? እንታይ እዩ ካብ እንስሳ ንዓና ዝፈልየና? እንታይ እዩ ዝፈልየና? ኦፍ ኮርስ፣ ርእስን ዓቕልን ስለ ዝተዋሃብና። ከመይ ገይሩ በጊዕ ክወሃብ ወዲ ሰብ? እሞ ከመይ ገይሩ ነቢ ሙሉእ ብክብርነቱ በጊዕ ክወሃብ? እሞ ከመይ ገይሩ ኣምላኽ ዝወሃብ ዝተባሃለስ እንደገና ኸ በጊዕ ክትብሎ? ኣበይ ኣሎ እቲ ሓሳብ? ኣበይ ኣሎ ርእስና ኣሕዋት? ንቀጽል። إمام الخروف ولهم كل واحد فقثارة وجماعات من፣ ኣብ መጠረሻ እንታይ ኢሉካ እዚ በጊዕ ኢሉካ ኣሎ። ኦኬ፣ ውርድ ኢና ኣብዚኣ ምዕረፍ ዘላታ ኸ እንታይ ርኢናዮ? እንታይ ክብለና እዩ? ኣብዚኣ ናይካ وهتفوا للخروف قائلين للخروف፣ ከምዚ እንታይ ኢሎሞ ነቲ በጊዕ? وهتفوا للخروف፣ ከምዚ ኢሎም ተዛሪቦም ነቲ በጊዕ። እንታይ ኢሎሞ? قائلين للخروف፣ ነቲ በጊዕ ከምዚ ኢሎሞ፣ البركة والكرامة፣ ክብርን፣ يعني البركة والكرامة፣ በረከትን ክብርን፣ والمجد፣ ንዓኻ ኸኣ ኩሉ ምስጋና፣ والحيوانات الأربعة تقول آمين آمين፣ እቲ እንስሳ ኸኣ ኣሚን ኣሚን ይብል ኣሎ። ኣበይ ዓለም ኣለና? ኣበይ ዓለም ንዛረብ ኣለና? ኦኬ፣ እንታይ እቲ መንነት ናይቲ በጊዕ ክንርኢ እስከ፣ ممكن يحضر لنا الخروف في سبع قرون، يحضر لنا الخروف፣ እቲ በጊዕ ሸውዓተ ቀርኒ ዘለዎ። وعلى እዚ እቲ በጊዕ ሸውዓተ ቀርኒ ኣለዎ፣ ሸውዓተ ቀርኒ ኣለዎ፣ ሸውዓተ ዓይኒ ኣለዎ። እዚ ኸኣ المفاجأة ንመን ተዋሂቡ ኣሎ? ብመሰረት መጽሓፍ ቅዱስ እዚ የሱስ ተባሂሉ ኣሎ። የሱስ፣ ንየሱስ ዝምስል እዩ እዚ ነገር እዚ። የሱስ ከኣ ማለት እዩ። ከምቲ እሶም ዝብልዎ። تفضل، بارك الله فيكم. ننتقل الثانية. እቲኣ ካልኣይቲ ክንሓልፍ። طيب، والآن ኣብዚኣ ኸ ሕጂ እንታይ ርኢናዮ? ልክዕ እንታይ ክብለና እዩ? وهتفوا፣ ኦኬ፣ قائلين بصوت عظيم፣ ብድምፂ፣ وهتفوا قائلين بصوت عظيم፣ ብኑዕ ነዊሕ ድምፂ ኢሎም፣ وهتفوا قائلين بصوت عظيم، بصوت عظيم، مستحق هو الخروف። እቲ በጊዕሲ ይግብኦ እዩ። ኣንብባ ብዓቢ ትግርኛ ዳምሶን፣ ድሓር ካብ ክሳይ ክነብላ። እወ፣ እንታይ ይብል ኣሎ? ዓው ብዝብል ድምፂ ኸኣ በሉ፣ እቲ እተሓርደ ገንሸል ንሱ፣ እስኪ ጠፊኣ ኣላ፣ رقم 2። ኦኬ፣ እንታይ ይብል ኣሎ? እቲ እተሓርደ ገንሸል ንሱ ስልጣን፣ ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ። ኣብ ሰማይ፣ ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ይብል። ክቕጽለልካ? ኦኬ፣ طيب، ኦኬ። ከምቲ ሕጂ ንስኻ ዝበልካዮ ልክዕ። قائلين بصوت عظيم مستحق هو الخروف። እዚ ክብሪ እዚ ይግብኦ እዩ ነዚ በጊዕ እዚ المذبوح ተሓሪዱ ዘሎ። ثم أخذ القدرة والغنى والحكمة والقوة والكرامة والمجد والبركة። እዚ ኩሉ ምስጋናታት ተዋሂቡ ዘሎ እዚ እቲ በጊዕ እዩ። እንታይ እዩ እዚ እቲ በጊዕ ምስ ረኣና ኣብ 13 ምስ ወረድና ድሓር ከኣ፣ وكل خليقة إمام في السماء وفي الأرض وتحت الأرض وما على البحار፣ ኣብ መሬት ዘሎ፣ ኣብ ልዕሊ ማይ ዘሎ፣ ኣብ ሰማይ ዘሎ፣ ኩሉ ኣብ መሬት ዘሎ እንታይ ይገብር? كل ما فيها سمعتها قائلين للجالسين፣ ሰሚዖሞ ነቲ ኮፍ ኢሎም ዘለዉ على العرش፣ ኣብቲ ዝባን ኮፍ ኢሎም ዘለዉ للخروف البركة والكرامة፣ ነቲ ኩሉ ስልጣን ነቲ በጊዕ ክኸውን። እንታይ እዩ እዚ በጊዕ እዚ? ስልጣን ክንዚ ተዋሂቡ ዘሎ እዚ በጊዕ እዚ እንታይ እዩ? ኦኬ፣ إلى الأبد الآبدين። ንዘለኣለም ስልጣን ተዋሂቡ ኣሎ እዚ በጊዕ እዚ ይብለና ኣሎ። ስልጣን ተዋሂቡ ዘሎ እዚ በጊዕ እዚ ኣብ መጠረሽታ ኩሉ ሰብ፣ ዋ፣ ስልጣን ዝህብ ስልጣን ዝተዋህበ ደኣ እዚ ኩሉ ለቂምካ፣ ለቃቂምካ፣ ለቂምካ፣ ለቃቂምካ እዚ ንየሱስ ትህቦ ነገር እንድዩ። ኣብ መጠረሽታ ኩሎም የሱስ እዩ ዝብሉ። ኣሕዋት ክርስትያን እቲኦም ኖርማል ሰባት፣ العوام፣ ኣይፈልጡን እዮም ብዛዕባ እዚ በጊዕ ተዋሂቡ ዘሎ። ኣነ፣ سبحان الله، أتحداكم أي واحد أن يبحث እንታይ እዩ እዚ በጊዕ ተዋሂቡ ዘሎ? والله العظيم ንየሱስ ተዋሂቡ ኣሎ። በቲ እሶም ዝብልዎ መሰረት መጽሓፍ ቅዱስ። ሓወይ ግን መጽሓፍ ቅዱስ ምምክን መተርኣስ ኢኻ ትገብራ፣ ኣይተንብባን ኢኻ። እንታይ ብዛዕባኡ ውሽጡ ዝገይ ዘሎ ኣይትፈልጦን ኢኻ። እዚ በጊዕ ተዋሂቡ ዘሎ ንየሱስ እዩ። የሱስ ከኣ ኣምላኽ ተባሂሉ ኣሎ። ኦኬ? እዚ ነገር እዚ ሒዝካዮ ተሰኪምካዮ ትኸይድ ኣለካ ህይወትካ ኩሉ። ኣንቢብካ ረኣዮ። እቲ ሓቂ ክትፈልጦ ኣይኮን ምሳኻ ሓራ ተውፅእ። እሳ እቲ ሓቂ ኢኻ ትፈልጥ። ብጀካ ሓቂ፣ ካብ ሓቂ ርሒቅካ ኩሉ እቲ ካልእ ኩሉ መንገዲታት ናይ ጥፍኣት እዩ። ኦኬ፣ ሕጂ እንታይ ይብለካ ኣሎ? እዚ በጊዕ ተዋሂቡ ዘሎ እንታይ እዩ? ኣምላኽ እዩ? ኣምላኽ በጊዕ ተዋሂቡ? ከምዚ ድዩ? እንታይ ኢሉ ካብ መጠረሽታ ከዓ كل حيوانات الأربعة تقول آمين። ኩሉ እቲ እንስሳታት ከዓ ኣሚን፣ ኣሚን፣ ኣሚን ይብል ኣሎ። እንድዒ ካብቲ እንስሳት ትርጉም ናቱ ስጋብ ሕጂ ረኺብና ኣለና። መምክን ህዝቢ ይኸውን እቲ እንስሳታት ተዋሂቡ ዘሎ። ولقد كرمنا بني آدم وحملناهم في البر والبحر، ولقد كرمنا بني آدم وحملناهم في البر والبحر وفضلناهم على كثير ممن خلقنا تفضيلا። ደቂ ኣዳም መሪጽናዮም። ልዕሊ መርጸት ተመሪጹ ከዓ እንታይ ተዋሂቡ? ካብ እንስሳ ተመሪጹ። ኦፍ ኮርስ፣ ከም እንስሳ ኣይኮነን፣ ከም ሃመማታት ኣይኮነን። ሰብ ምዃኑስ እዚ ክብሪ እዚ ተዋሂቡ። በጊዕ ክበሃል ወዲ ሰብ ከማን ይሕፍረካ እዩ። ይትረፍ ከዓ ንሃዋርያት ክበሃል እኳ ወይ ከዓ ንነቢያት ክበሃል። እዚ ኩሉ ሕሉፍ ተሓሊፉ ከዓ ንኣምላኽ ክበሃል። ረኣዮ፣ እዚ ኣብ ራእይ ዮሃንስ ጥራይ ካብኣ ከይሓለፍካ ኣብኡ እንተንቢብካ ኩሉ ክትረኽቦ ኢኻ ማለት እዩ። ፈብጣዕሚ ይገርም እዩ፣ ያኒ። ኦኬ። نعم. طيب. عندك تعليق؟ لا، لا، ቀጽል ደሓነ። ረቐም 3 ገብረልካ? طيب. هو. ቁጽሪ 3 ካባ ዘላ፣ ونظرت ولما فتح الختام السادس فإذا زلزلة عظيمة። እንታይ ይብለካ ኣሎ? سبحان الله። ምስ ረኣኹ፣ ኦኬ፣ طيب፣ ኣንብባ ዳርሶን፣ ኣንብባ ድሓር ካብ ኣክሳይ ክነብል። እዎ፣ እንታይ ይብል ኣሎ? ነቲ ሳልሳይ ማሕተም ምስ ፈትሖ ከኣ ርኢኹ፣ እሞ ብርቱዕ ምንቅስቓስ ምድሪ ኮይኑ ኮነ። ጸሓይ ከም ወጮ ጸልመተት፣ ወርሒ እውን ብዘላ ከም ደም ኮነት። ኦም በለስ ብርቱዕ ንፋስ ሰሰው ምስ ኣበላ፣ ነቲ ዝጉዔ ፍረኣ ከም እትረግፍ፣ ከምኡ ኸኣ ከዋኽብቲ ሰማይ ኣብ ምድሪ ወደቑ። ሰማይ እውን ከም ዝጥቕለል ክታብ ኣግለሰ። ብዘለዉ ኣኽራናት ደሴታት ካብ ሰስፍርኦም ጓዓዙ። ነገስታት ምድርን መሳፍንትን ሓለቑ ኣሽሓትን ሃብታማትን ሓያላን ኩሎም ባሮትን ጭዋታትን ኣብ ጉድጓድ ኣብ በዓትታት ኣኽራናትን ተሓብኡ። ነኽራን ንኣኻውሕን ድማ ካብ ገጽ እቲ ኣብ ዝፋን ተቐሚጡ ዘለውን ካብ ቁጥዐ እቲ ገንሸል ኣብ ልዕሌና ወዲቖም ከወሉና በልዎም፣ ከውሉና በልዎም። እታ ዓባይ መዓልቲ ቁጥዐኦም መጺኣ እያ እሞ መን ከዩ ደው ክብል ዝኽእል ይብል ማለት እዩ። طيب፣ ኣብዚ ሕጂ ገንሸል ርኢና ኣለና። ኩላ እንታይ እያ መስለካ? ኩላ እዚ ስብሓንላህ እንታይ ርኢኻያ? እንታይ እሞ ክብለካ? ስብሓንላህ። ዕንጨይቲ እዚ ክዖ ዝበሃል ዘሎ ዕንጨይትታት፣ ገረባት፣ ገሌታት፣ ገሌታት ምስቲ ገንሸል ኣብ ሰማይ እንታይ ኢና? ኣበይ ዓለም ኢና ንነብር ዘለና? እዚ ኩሉ እዚ ትሰምዖ ዘለኻ፣ ትሪኦ ዘለኻ፣ እዚ በግዕ ተባሂሉ ዘሎ ከዓ لأنه قد جاء يوم غضب عظيم ويستطيع الوقوف። ኣብ መጠረሻ እንታይ ኢሉካ ኣሎ? عن غضب الرب الخروف። እዚ በግዕ ተባሂሉ ዘሎ ከዓ ኣብ መጠረሽታ ሕጂ ኩሉ እንታይ ርኢኻዮ? ኣምላኽ ተባሂልኩም ኢልኩሞ ዘለኹም። ኩሉ እንታይ ርኢኻዮ? እንታይ ከብፅሓካዮም መጠረሽታ በጊዕ እንታይ እዩ እንታይ ኢልካዮም በጊዕ የሱስ ኣብ ቤት መጥባሕቲ ስለ ዝኣተወ ካብ በጊዕ ኮይኑ እቲ በጊዕ ከዓ ምሳሌ ናቱ እሱ ከዓ ናቱ እዩ ክሳይ እዩ። እንታይ በጊዕ ጥራይ ክትብሎ በጊዕ ክንዲ ትብሎ ዝኾነ ነገር ትብሎ ጠፊኡካ። ኣበይ ከ ዝረኣየ ናቱ እዩ ደቂሱ እንከሎ ዝረኣየ ዮሃንስ እምበር ኣብ መፅሓፍ ቅዱስ ከ እንታይ እትይዎ ብዙሕ ከኣትዩ ስለ ዘሎ ግን ኣብቲኣ ድሕሪ ኣዳላ ሞ ዳምሶን ወይ ከዓ لو عندك أي تعليق طيب. እዋ ኣነ ሕጂ እንታይ ሓተካ ደለ ኣብዚ ሕጂ ዝዛረቦ ዘሎ ኢድሪስ ኣምላኽ ሲ ከም እንስሳ ግለጽ ኣሎ ማለት እዩ። ኣብ ካልእ ቦታ እውን ሓሰኻ ከም ሓሰኻ እውን ግለጽ ኣሎ ኣብ ካልእ ቦታ። ሕጂ ስኒ ብምሳል እሳቶም ሕጂ ሓደ ሓደ ግዜ ብምሳሌ እዩ ይብሉ እሞ ግን እቲ ምሳሌ ኢሎም ዘምፅዎ ከዓ ጥቡቕ ዘይኮነ ማለት ገንሸል ክብል ከሎ ፍሉጥ እዩ። ኣርባዕተ ቀርኒ ዘለዎ ክብል ከሎ ኣርባዕተ ነገስታት ዶ ገለ ኢሎም እውን ይምስልዎ እዮም ሓደ ሓደ ግዜ። ስለዚ ሕጂ ኣምላኽ ሲ ኣነ እንታይ እዩ ዝብል ንኣምላኽ ሲ ካብ ንሰብ ሰብ ኣምላኽ ኮይኑ ወይ ከዓኒ ንኣምላኽ ናብ ሰብ እንድሕር ቅርፂ ኣውሲድካዮ ወይ ከዓ ጌርካሉ እሞ ከም ሰብ መፂኡ ዝብል እምነት እንድሕር ኣሎ ኮይኑ ነዚ ካልእ ገንሸል እዩ ከምዚ እዩ ክበሃል ንኽቕበሎስ ቀሊል እዩ ንዕኡ ማለት እየ። ተረዲእካኒ? ምኽመነ እቲ ዓብዪ ነገር ተቐቢሉ ኣሎ። ኣምላኽ ሲ ሰብ ኮይኑ ዝብል እንድሕር ተቐቢሉ ሓደ ሰብ እሞ ኣምላኽ ከዓ ኣነ ሰብ ኣይኮንኩን እንዳበለ ኣብ ሆሴእ ንኣብነት ስለዚ ስኒ ኣምላኽ ሰብ ከም ዘይከውን እንዳገለጸ እንከሎ ሰብ ከም ዘይኮነ እንዳገለጸ ከሎ ሰብ እዩ ኢሎም ድሕር ኣሚኖም ነዚ ገንሸል እዩ ንኽትብሎ ቀሊል ማለት እዩ። ናብ ዝኾነ ዓይነት እንስሳታት ናይ ምቕያር ከምዚ ናይ ሂንዱ ናይ ገለ ናብኡ ገጹ ከይድ ኣሎ ማለት እዩ። ስለዚ ሕጂ ኢድሪስ ቅሬታ ግበረለይ። ድሕሪ እዛ መሰጋገሪት ክንቅጽል ኢና። ክቡራት ተኸታተልቲ መሰጋገሪ ኣላትና። ድሕሪ መሰጋገሪ ክንራኸብ ኢና። ምሳና ጽንሑ። هو الإسلام، هو الإسلام، هو الإسلام، هو الإسلام. هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. መፂናኩም ኣለና ክቡራት ሰማዕትና። ስለዚ ኣብቲኣ ናይ ኣቐዲመ ዝበልኩኻ ኣምላኽ ሲ ሰብ ኮይኑ፣ ኣምላኽ ሓርማዝ ኮይኑ፣ ኣምላኽ ብዕራይ ኮይኑ፣ ኣምላኽ ዝተፈላለዩ እንስሳታት ኮይኑ ኢሎም ኣብ ዓለም ብቅርፅታት እናገበሩ እንተኣሽሙ ገብርዎ እዮም፣ ቅርፂ ገይሮም ይግዝእዎ የምልኽዎ እዮም። ስለዚ እዚኣ ከዓ ሓንቲ ካብኦም እያ ኢኻ ትብል ዘለኻ መስለኒ። ማለት ሓንቲ ካብ ገንሸል ኮይኑ መፂኡ ኣሎ ማለት እዩ። እዎ፣ ቀፅል። እዎ፣ ፅቡቅ ኣለኻ። እየ፣ ፅቡቅ ኣለኻ። ከምቲ ዝበልካዮ ኣሎ እንድዩ፣ ከም ሓርማዝ ይብልዎ። ሓርማዝ ከ እንታይ ኢልካ ይዋ? ሓያል ስለ ዝኾነ ኣምላክ ከም ሓርማዝ ተገሊፅዎ። ሓርማዝ መን ፈጢርዎ? በጃኻ ኢለካ። እዚ ድዩ እቲ በቃ እቲ ኩሉ እቲ ሓሳብ እዚ ኣምላኽ በጊዕ እዩ። ከመይ ገይሩ ኣምላኽ በጊዕ ኸውን? ነዚ ምሳሌ ኢየሱስ ከም በጊዕ ኮይኑ ኣብ ቤት መጥባሕቲ ስለ ዝኣተወ። እዋ፣ ኣንታ ክቡር ሓወይ፣ ኣምላኽ ሓሰኻ እዩ ዝብል ዘሎ ኣብ ናይ መዝሙር ዳዊት ከ እንታይ ክትብሎ ኢኻ? ኩሉ እዚ ክሳይ ደብል እዩ ኣዳም ሓወይ። ንኣምላኽ ደይናቱ እንታይ ሂብካዮ? በቃ ንሱ እዩ። እንዳፈለጥዎስ ንኣምላኽ ኣየኽበርዎን ከዓ ኣብ ጥፍኣቶም ወዲቖም ይብለካ ምሽ ኣብቲ ናይ ሮሜ፣ ኣብ ሮሜ። ሕጂ እንታይ እቲ ፀገም እንታይ ኮይኑ? ስብሓን ኣዳም ሓወይ። እንታይ ፀገም ኣለካ ኣምላኽ ሲ በጊዕ እንተኮይኑ ዝብል ሕቶ ክሳይ ከብል እዩ። እቲ ልቦም ልክዕ ኖርማል ኣብ ሰብ ስለ ተቐይሩ ስለ ዝመሃርዎም። ኣነ ከዓ ከም ሰብ መጠን ክሓቶም እየ። ኣምላኽ ኣብ ሰብ ተቐይሩ ዝበሃል ነገር ኣይወሓጠለይን እዩ ክብሎ እየ። ዋ፣ ኣይወተሓጠልካን እዎ። ንሕና ግን ኣሚንና ኣለና ክብሉን እዮም። ንኣብነት ከም ኤግዛምፕል እቲኦም በቃ ኣሚን ኣሚን እንዳበሉ ዝኸዱ። ኣነ ከዓ እቲ ሕቶ ናተይ ኣምላኽ ኣብ ሰብ ካብ ዝተቐየረ ኣብ ከልቢ ዶ ይቕየር ክብሎ እየ። ንኣብነት ከም ኤግዛምፕል ሕቶ፣ እዚ ኖርማል ሕቶ። ያኒ ብበራኣ ክሓቶ እየ። ከልቢ ዶ ይቕየር? እንታይ ክብለኒ እዩ? ንዓይ ሙምክን ክሓተኒ እዩ። እስኻስ ከመልሳ ክብለኒ እዩ። ኣነ እንተ ክምልሶ እንተ ኸይና ኣነ ከም ኣስላማይ መጠን ኣምላኽ ክእለት ኣለዎ ናይ ዝኾን ነገር፣ ግን ኣብ ደረጃ ናይ ከልቢ ኣይወድቕን እዩ። ኣብ ደረጃ ናይ ከልቢ ኣይወድቕን እዩ። ኣብ ደረጃ ናይ እንስሳ ኣይወድቕን እዩ። ሰብ ኣብ ደረጃ ናይ እንስሳ ከማን ኣይወድቕን እዩ። ተረዲኻኒ? ይትረፍካ ንኣምላኽ፣ ኢየሱስ ኣምላኽ እዩ እንዳበልካ ከዓ በጊዕ እዩ ክትብሎ። ኦኬ፣ ኣብ ድሕራ ዘላ ቁፅሪ 4 ድያ? ንዓሳ እሳ ትምፃእና እሞ ንሓረብቲ ክሳይ ዘሎ ትምፅእ ማለት እዩ። ጠይብ። ኦኬ፣ ኣብ ራእይ ዮሃንስ ምዕራፍ 7 ፍቕዲ ካብ 9 ስጋብ 11። ኦኬ፣ ኣብዚኣ ከንብባ ድሓርካ፣ ንስኻ ከንብባ ድሓርካ ዓሊ ትገብረላ። ثم تبعها ملاك ثلاث قائلا بصوت عظيم، إن كان أحد يسجد للوحش፣ ንመን ይሰግድ ኣሎ? يسجد للوحش ولصورته ويقبل سميته على جبهته وعلى يده، 10 فهو أيضا سيشرب من خمر غضب الله المصوب صرفا في كنائس غضب، ويعذب بنار وكبريت أمام الملائكة القديسين وأمام الخروف. سبحان الله። በጃኻ ኣንብባ ዳምሶን። ኣንብባ እሞ ድሓር እቲኣ ፖለቲካ ኣቱ። ኣንብባ። سبحان الله። እዋ፣ ሕጂ ብዚ እንታይ ይብል ኣሎ? ብዙሓት እመነ ኩሉ ኣሕዛብ ይብል። ወእምድር፣ እንታይ ሽሙ ኢኻ ኣንቢበ ጌርካያ ዘለኻ ምስለኒ? ብኣምሓርኛ ኣላ? ግእዝ እዩ ዘሎ እዚ፣ እዎ፣ ግእዝ ስለ ዝኾነ፣ ወይ ብግእዝ ስለ ዝኾነ ምናልባት ካልኦት ክርድእዎ ኣይኮነን። ኤኒወይ፣ ኣብ ቁጽሪ 5 ክንከይድ። ኦኬ። ኻላስ፣ ደሓን። ትርጉማ ጸገም የለን። ኩሉ ሰብ ኣብ ራእይ ዮሃንስ ኣትዩ፣ ኣብ ራእይ ዮሃንስ ኣትዩ ንክርኢ እያ። እንታይ እያ ትብል መስለካ? ስብሓንላህ፣ ኣብ መጠረሻ እቲኣ ክሳይ ዘላ ሓሳብ ቅድሚ እቲ በጊዕ፣ ቅድሚ እቲ በጊዕ ኣብ ራእይ ዮሃንስ ምዕራፍ 17 ኣቲኻ፣ ካብ 9 ስጋብ 10 ርኢኻ፣ ኩላ ኣንብባ። እንታይ ክትብለካ? ስብሓንላህ፣ المصوب إليه صرفا بقدم ويعذب بالنار وكبريت أمام الملائكة። ኣብ ቅድሚ እቲ ሰብ፣ ኣብ ቅድሚ ኣምላኽ፣ ኣብ ቅድሚ ብክብሪት፣ ብሓዊ ክዕዘብ እዩ፣ ክሳቀዩ፣ ክብሪት أمام الملائكة፣ ኣብ ቅድሚ እቶም መላእክቲ፣ መላእክቲ ሰማይ القديسين፣ እቶም ቅዱሳት፣ وأمام الخروف፣ እቲ ቅድሚ እቲ በጊዕ ኸዓ። መን እዩ እቲ በጊዕ ኸዓ እንተ ርኢኻ ሽዑ ኣምላኽ፣ ኣብ ቅድሚ ኣምላኽ ክዕዘብ እዩ። ኣብ ቅድሚ ኣምላኽ ሲ ንክሳቀይ ይብለካ ኣሎ። رقم 5፣ نلتقي إلى رقم 5 ክትርዳእ። እዋ፣ ጸገም የለን፣ ኩሉ ሰብ ስክሪንሾት ወሲዱ ክሪኣ ይኽእል እዩ። እዋ፣ እዋ፣ ድሓር ርእየ ኣለኹ። ንኣብነት ኣብዚ ካብ 7 ኢኻ ኢልካ ነይርካ ሓቀይ? እዋ። እዋ። ምዕራፍ 7? እዋ፣ ምዕራፍ 7። እዋ፣ ምዕራፍ 7 ቁጽሪ ክንደይ እያ? ካብ 9 ስጋብ 10። ሕራይ። ድሕሪ እዚ ድማ ርኢኹ፣ እንሆ ካብ ኩሎም ኣሕዛብ፣ ዓሌታት፣ ህዝብታት፣ ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጽሮም ዘይክእል ብዙሓት ሰባት ጻዕዳ ክዳውንቲ ተኸዲኖም፣ ጨንፈር ስየ ኣብ ኣእዳው ሒዞም፣ ኣብ ቅድሚ እቲ ዙፋን፣ ኣብ ቅድሚ እቲ ገንሸል ደው ኢሎም ርኢኹ። ምድሓን ናይቲ ኣብ ዙፋን ተቐሚጡ ዘሎ ኣምላኽን ናይቲ ገንሸል እዩ እናበሉ ዓው ኢሎም ጨደሩ ይብል ማለት እዩ። ክሳብ 10፣ ኣብ ዝባን ተቀሚጡ ዘሎ መን እዩ? እቲ ገንሸል? ኣብ ዝባን ተቀሚጡ ዘሎ እቲ ገንሸል መን እዩ? እቲ ገንሸል ደው ኢሉ ርኢኹ ይብል ኣሎ። ኣብ ዙፋን ተቐሚጡ ዘሎ ኣምላኽናን ናይቲ ገንሸል እዩ። ኣብ ዙፋን ተቐሚጡ ዘሎ ኣምላኽ ኩሉ ሰብ ይመራመረላ። ኩሉ ሰብ ክመራመረላ ይኽእል እዩ። እዚ ገንሸል ተባሂሉ ዘሎ ኢየሱስ እዩ። ክንመጾ ኢና። ክንመጾ ኢና። ኣብዚ 13 እንታይ ረኺብካያ? እዎ። ድሕሪ ረኺብካ ኣለኻ? ኣብ 13፣ 13፣ 12 እውን ኣሎ። እቶም መላእኽቲ ኩሎም ኣብ ዙርያ እቲ ዙፋን፣ እቶም ሽማግለታት፣ እቶም ኣርባዕተ እንስሳታት ቆሙ። ኣብ ቅድሚ እቲ ዙፋን ፍግም ኢሎም ከኣ፣ ኣሜን፣ ውዳሴ፣ ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ንኣምላኽና ይኹን፣ ኣሜን እናበሉ ንኣምላኽ ሰገዱ። ካብቶም ሽማግሌታት ሓደ ድማ፣ እዞም ጻዕዳ ክዳውንቲ እተኸደኑ እንታዎት እዮም? ካበይ ከመጹ? ኢሉ መለሰ። ይብል 14፣ ኣነ ጎይታይ ንስኻ ትፈልጥ በልክዎ። ንሱ ኸኣ፣ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም እቲ ገንሸል ሓጺቦም ኣጻዕደዉ ይብል ማለት እዩ። طيب، طيب. Anyway, okay. ሕጂ እዚ እቲ ሰብ ክመራመረሉ ይኽእል እዩ፣ ባዕሉ ክርእዮ ይኽእል እዩ፣ እንታይ ከም ትብል ከም ዘላ። እታ ናይ 13 ኣብ ራእይ ዮሃንስ ምዕራፍ 17 ፍቕዲ ካብ 13 ስጋብ 14 ኸኣ እዚኣ፣ ምምክን ዋላ እንታይ ተነበብ፣ ኣነ ከም ምባልካ እንተ ሓሊፍካ እንታይ ይበልካ? ሃኡላኢ፣ እንታይ ይብለካ ኣሎ? ሃኡላኢ ለሁም ኣራእ ዋሒድ። ኩሎም ሓሳብ፣ ሓንቲ ሓሳብ ኣለዎም ይብለካ ኣሎ። ወይዕጡነ ልወሕሽ። ኦኬ? ወይጢዑነ ልወሕሽ። ነቲ ክሳይ ከኣ የኽብርዎ ይብለካ ኣሎ። ኦኬ? ወይዕጡነ ልወሕሽ፣ ይህብዎ፣ ቅድረትሁ። የኽብርዎ ነቲ ወሕሽ። እንታይ እዩ እዚ ወሕሽ? እዚ ከምዚ፣ ከም ወሕሽ፣ ከምዚ ናይ፣ ያኒ፣ በሂመ፣ ያኒ። እንስሳ እዩ፣ እንስሳ፣ ዘፍርሕ እንስሳ፣ እዎ። እንስሳ፣ እንስሳ። ወስልጣንሁም፣ ኢሉካ ኣሎ። ኣብ 14 الكارثة الكبيرة እዚኣ ብቀይሕ ተፃሒፋ ዘላ ወንጌል ኣብ ራእይ ዮሃንስ ምዕራፍ 17 ፍቕዲ 14፣ ፍቕዲ 14 እዚ እንታይ ኢሉካ ኣሎ? هؤلاء እዚኦም ምስቲ هؤلاء سيحاربون الخروف ምስቲ በጊዕ ክዋግኡ እዮም። ገንሸል ገይሮም ኣለዉ ግን በጊዕ እያ እሳ እያ። هؤلاء سيحاربون الخروف ኣብዚኣ ኣላ እቲኣ ትርጉም ናት መን እዩ እዚ ዝኾነ ሰብ ንክፈልጣ። እዚኦም ምስቲ ገንሸል ክዋግኡ እዮም። እቲ ገንሸል ከዓ ክስዕሮም እዩ። እንታይ ስለ ዝኾነ? እቲ ገንሸል ከዓ ጎይታ ናይ ጎይቶት ስለ ዝኾነ። መን እዩ ጎይታ ናይ ጎይቶት? ንጉስ ናይ ነገስታት ስለ ዝኾነ። ጎይታ ጎይቶት የሱስ ይብሉና። ንጉስ ነገስታት የሱስ ይብሉና። መን እዩ? በጊዕ ጎይታ ጎይቶት ተባሂሉ ኣሎ። هؤلاء سيحاربون الخروف والخروف يغلبهم لأنه رب الأرباب وملك الملوك والذين معه يدعون مختارين ومؤمنون به። ኣብዚኣ ኣንብባ እስከ ትግርኛ፣ ትግርኛ ኣንብባ። እዚኦም እንታይ ይብል? እዚኣቶም ብጣዕሚ ትግረም እያ። እወ፣ እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይቶት ንሱ ነገስታትን እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓት እውን ሕሩያትን እሙናትን ድማ ክሰዓሩ እዮም። ቃል ብቃለ ካሙላ ጎይታ ጎይቶት እዩ ገንሸል ይብለካ ኣሎ። ጎይታ ናይ ጎይታት እዩ። ኣዎ፣ ሕጂ ቃል ብቃለ እቲ ገንሸል ግና ጎይታ ጎይተትን ንጉስ ነገስታትን እዩ ይብል። እቲ በጊዕ ገንሸል ንብሎ ዝነበርና ኣብዚ ለካ እቲ ትርጉም ናቱ ሕጂ ማለት እዩ። هؤلاء سيحاربون الخروف والخروف يغلبهم لأنه رب الأرباب وملك الملوك። ኣብዚኣ ሒዞም እዮም ከዓ ኣምላኽ እዩ፣ ጎይታ እዩ፣ ጎይታ። ስብሓንላህ፣ ንኣምላኽ ኣላህ ስብሓንሁ ወተዓላ በጊዕ ንክበሃል ኣብ ከምዚ ደረጃ ኣሕዋት ኣበይ ንነብር ኣለና? ብንታይ ኢና ዘለና? ኣምላኽ ትበለ ክቡር ሓወይ፣ እቲ መፅሓፍ ሒዝካዮ ኢኻ ትንቀሳቐስ ዘለኻ። ቀሺ ኣሚን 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 እንዳበልካ ደድሕሪ ቀሺኻ፣ ክብርቲ ሓፍተይ ደድሕሪ ቀሺ ክትኸዲ ዘለኺ መተርኣስ ጌርክዮ ኣለኺ እቲ መፅሓፍ። ጎይታ ጎይቶት እዩ እቲ በጊዕ፣ ኣምላኽ ናይ ኣምላኻት እዩ፣ ንጉስ ነገስታት እዩ እቲ በጊዕ ይብለኪ ኣሎ። በጊዕ ኣምላኽ በጊዕ ተባሂሉ ኣሎ። ወላ ምሳሌ ትበለኒ ክቡር ሓወይ፣ ኣምላኽ ብምሳሌ ብበጊዕ መሲልካዮ? ኣብ መን ተመስሉኒ? ኣብ ሰብ፣ ኣብ ምስሊ፣ ኣብ ሰብ ተመስሉኒ ኢሉካ ኣብ ዘፍጥረት። ካብ መን ተመስሉኒ? ንዓይ ዝመስል ደየለ፣ ኣብ መሬት ከመይ ደየለ፣ ኣብ ሰማይ ከመይ ደየለ እንዳበለ ኣምላኽ እንዳኸናኻ ጎይታ ጎይቶት እዩ። ኣብ ራእይ ዮሃንስ ምዕራፍ 17:14 እዚኦም ምስቲ ገንሸል ክዋግኡ እዮም፣ እቲ ገንሸል ከዓ ክስዕሮም እዩ፣ እሱ ከዓ ጎይታ ናይ ጎይቶት ስለ ዝኾነ። ትኣምን ዶ ብሩኽ ሓወይ? ምተፃረፍካኒ ነርካ፣ እዚ ካብ መፅሓፍ ቅዱስ ነይሩ እንተዘይኸውን እንታይ ኢኻ ትብሎ? እዚ ከመይ ጌርካ እቲ ኣምላኽ ትብሎ ዘለኻስ በጊዕ ስብሓንላህ፣ ወላሂ ኣዳምሶን ሓወይ ኣይትሓዘለይ፣ እቕስም ብላሂ ልዓዚም በጊዕ ክርኢ እንከለኹ ኣምላኽ ናይ ክርስትያን እየ ዝዝክር። ቀፃሊ የሱስ ኣይኮንኩን ዝዝክር፣ ለኣኑ የሱስ ሓሻሁ፣ ንየሱስ ንሕና ካብ ምስሊ መጠን በጊዕ ኣይንብሎን ኢና ብፍፁም። لا نفرق بين أحد من رسله፣ ክብረት ልዕሊ ክብረት ዘለዎም እዮም ነቢያት ናባና። ንሳቀይና ንበኪና፣ ክንዲ ንብዓት ከዓ ደም ኢና ንበኪ። የሱስ በጊዕ ክበሃል ከሎ ክንሰምዕ ከለና ግን ኣምላኽ ብኣምላኽነቱስ በጊዕ ክትብሎ ክቡር ሓወይ? ስብሓንላህ። መሬት ናይ መን እያ? መሬት ናይ ኣምላኽ እያ፣ ናብኣ ንኸይድ ዘለና። ሰማይ ተፅልለና ዘላ ናይ ኣምላኽ እያ። ንዕኡ በጊዕ ክንብሎ፣ በጊዕ ክንብሎ ክቡራት ኣሕዋተይ፣ ክብርቲ ሓፍተይ፣ በጊዕ ክንብሎ። ራእይ ዮሃንስ 17:14 ገንፂልኪ ረኣዮ፣ ቅመልዮ፣ ከምቲ ሰብ ይቀምሎ ዘሎ እቲ መፅሓፍ ቅመልዮ፣ ረኣየዎ። መተርኣስ ክኸውን የብሉን። ኣምላኽ ብኣምላኽነቱ በጊዕ ክበሃል፣ በጊዕ ክበሃል ምሳሌ እዩ። ኖ ኖ ኖ፣ ምሳሌ እዚ ኣይተመሳስሎ። ንዓይ ኣነ ሓደ ሕጂ ብከልቢ እንተመስሉኒ፣ ኖ ኖ፣ ኣምላኽ ሲ መሪፅኒ እዩ ካብ እንስሳ፣ ካብ እንስሳ ኣይኮንኩን፣ ከልቢ ትበለኒ፣ እንስሳ ኣይትበለኒ እየ ክብሎ። ዋላ ሰብ በጊዕ እንታይ ኢሉኒ፣ ኖ በጊዕ ኣይትበለኒ፣ ይስምዓኒ እዩ ክብሎ እየ። ንኣምላኽ ፈጣሪ ሰማይን መሬትን ዝፈጠረ፣ ንዓይን ንዓኹም ዝፈጠረ፣ ኣብ ከብዲ ኣዴታትና እንከለና መንጎ ዓፅምን ደምን ፀባ ዘሕልፈልና ዝነበረ ንዑ በጊዕ ክትብሎ ብጣዕሚ ዘሕፍር እዩ። ኣላሁ ልሙስተዓን፣ ኣላሁ ልሙስተዓን፣ ወላሂ የሕፍር እዩ፣ የግህየካ እዩ። እንታይ ኣለካ ታዕሊቅ ኣብዚ ኣዳምሶን ሓወይ? እንታይ ይስምዓካ? እዋ፣ እንታይ ይመስለካ ኣብቲ ናይ ንሳቶም ናብ በጊዕ ከብፅሖም ዝኸኣለ እንታይ እዩ? እንድሕር ኢልና እቲ ክሕረድ እዩ ተባሂሉ ዘሎ፣ ክሕረድ እዩ ተባሂሉ ዘሎ፣ ምእንቲ ሓጢኣትና ተሓሪዱ ዝበሃል ጉዳይ ንሱ ስለ ዝመፀ እዩ እቲ ገንሸል ወይ ከዓ በጊዕ ገለ ዝበሃል መፂኡ ዘሎ ማለት እዩ። ያኒ፣ ስለዚ እዚ እቲ ዓብዪ ፀገም እዩ ማለት ቅድሚ ሕጂ ዝነበሩ ህዝብታት ብገንሸል ብደም ገይሮም ሓጢኣቶም ይፀርጉ ነይሮም ይብሉ ማለት እዩ። ይሓርዱ ነይሮም። ኦርቶዶክስ ሕጂ ክሳብ ሕጂ ይሓርዱ ኣለዉ፣ ካልኦት እውን ይሓርዱ እዮም። ኣብቲ በዓሎም ክኸውን ከሎ ማለት እዩ። እሱ እቲ ሕርዶ ዝበሃል። ወሙስሊሚን ከማን ይሓርዱ ኣብ ዓረፋ ንሓርድ ማለት እዩ። ሓሪድና እውን ዝኾነ ነገር ሓሪድካ ኣብ ዘረባ፣ خلي أعرض الصورة، أعرض الصورة. ሰብ እንዳረኣያ ታዕሊቅ እንዳገበርና። ተፈضل። ሕጂ ዋላ እውን ንሙስሊሚን እውን ንገብር ኢና ማለት እዩ። ንሓርድ ኢና፣ ግን ነቶም መሳኪን ነብልዕ፣ ንብዙሓት ድኻታት ከዓ ነብልዕ ማለት እዩ። ሕጂ እንታይ እዮም ዝብሉ ዘለዉ? እቲ ቅድም ሕጂ ዝነበረ ሓጢኣት ካብ ወዲ ኣዳም መፂኡ ኢሎም ንህዝቢ ዘምፅሉ ማለት ናይ ኣዳም ሓጢኣት ሲ ህዝቢ ወሪሱ እዮም ዝብልዎ። ሰብ ብዘይገበሮ ነገር ክወርስ ኣይክእልን እዩ። እንታይ ሰሪሑ እዩ ዝወርስ? ንስኻ ሓጢኣት ኣይገበርካን። በዚ ሓጢኣት ዘይገበርካዮ ነገር ናይ ካልእ ሰብ ሓጢኣት ኣለካ ተባሂልካ ብገበን ትቑፀረሉ ምኽንያት እንታይ እዩ? ፈጣሪ ከዓ እቲ ዝበለፀ ዝኾነ ፍትሐኛ እዩ ኢና ንብል። ፈጣሪ እንድሕር ካብ ኩሉ ፍትሐኛ ኮይኑ ናይ ግድን እዩ እዚ ፍትሒ እዚ ክገብሮ ማለት እዩ። ስለዚ ከመይ ገይሩ ናይ ካልእ የሰክመካ? ናይ ካልእ ሓጢኣት ኣይሰክመካን እዩ። ኩሉ ሰብ በብሓጢኣቱ፣ ኩሉ ሰብ በብሓጢኣቱ ክፈርዶ እዩ ዝብል። ወላ ኣብቲ መፅሓፎም ከምኡ እዩ ዝብል። ሕጂ እንታይ እዩ? ናይ የሱስ ምምፃእ ማለት እዩ። ናይ የሱስ ምምፃእ እቲ ገንሸል ገለ ዝብል ጉዳይ ንዓና ተሓሪዱ፣ ንዓና ክብል እዩ ሞይቱ ገለ ንዝብል ዘእተውዎ እዩ ማለት እዩ። ስለዚ ብገንሸል ይገልፅዎ፣ ብእንስሳ ገልፅዎ ማለት እዩ። ንኣምላኽ ሲ ብእንስሳ ገልፅዎ ኣሎ። እሶም ኣምላኽ ኢሎም ስለ ዝኣመንዎ ማለት እዩ። እንተ ደኣ ኣምላኽ ኢሎም ኣሚኖሞ ንየሱስ ብእንስሳ ገልፅዎ ኣለዉ። እዚ ጌጋ ማለት እዩ። ከምቶም ካልኦት ኣገላልፃ ምስ መን ከተመሳስሉኒ እዩ ዝብል ፈጣሪ ኣብ ኢሳያስ። ኦኬ፣ ተፈضل። ኣብዚ ሓንቲ ነገር ዘላ ኣዳምሶን፣ ኣብዚኣ ኢምፖርት ነገር ዘላ፣ ሕጂ ንኣብነት እንስሳ ክበሃል እንከሎ ወይ ከዓ ኣምላኽ ብእንስሳ ተገሊፁ ክበሃል እንከሎ እንታይ ይስምዖ? የሱስ ብእንስሳ ተገሊፁ፣ ብበጊዕ ተገሊፁ ክበሃል እንከሎ እቲ ሰብ እንታይ ይስምዖ? ሓደ ፍቕሪ ናይ የሱስ ዘለዎ ከም ኣስላማይ መጠን እንታይ ይስምዖ? በጊዕ ተባሂሉ ንዓኻ እንታይ ይስምዓካ ሕጂ ንስኻ? ኦፍኮርስ የሱስ ሓደ ካብቲኦም ሓሙሽተ ምሩፃት ነቢ ንዓኻ ይበፅሐካ እዩ። ብኡ እንተ ዘይኣመንካ ኻ ካብ እስልምና ኣስላማይ ኣይኮንካን፣ እስልምና ወፃኢ ኢኻ ትፅር። ንኣምላኽ የሱስ ሲ በጊዕ እዩ ክትስምዕ እንከለኻ እንታይ ይስምዓካ ውሽጥኻ? በጊዕ ተባሂሉ። ንሕና ከዓ ንየሱስ እዎ በጊዕ እዩ፣ ካብ በጊዕ ከይዱ ክሳይ ተባሂሉ፣ እሱ ከዓ ንዓና ኩሉ ንምምስሳል ዝኾነ ነገር ክትገብር ትኽእል ኢኻ። ግን በጊዕ ክትብሎ፣ በጊዕ ንክበሃል ኣብ መጠረሽታ ድሓርካ እዚ ኩሉ ክተመሳስል ኢልካ፣ ያኒ ተሓሪዱ፣ ተሓሪዱ፣ ተሓሪዱ ኢልካ ወዳእያ፣ ዳሴ ውዱእ እዩ። ውዱእ እዩ። ዝኾነ ነገር ቃል ብቃል ከምዚኣ፣ ከምዚኣ፣ ከምዚኣ ኢልካ ትውድኣ። ስቲል ከማን እዚ ኩሉ ምስ በልካ ከማን እሱ ከም ዘይተሓረደ፣ ከም ዘይኣበለ፣ ስጋብ ሎም መዓልቲ ከማን፣ ያኒ ዝኾነ ሰብ እንተሓቲትካዮ፣ መን እዩ እቲ የማኑን ብየማኑን ብፀጋሙን ተሰቂሎም ዝነበሩ እንታይ ኢልካዮ ዝምልሰልካ ሰብ የለን። እዚ ኩሉ ሓሊፎም ከዓ፣ መን እዩ እቲ፣ እሱ እንተዘይኮነ ተሰቀለ፣ መን እዩ ክንድኡ ተሰቀለ ኢሎም ይሓቱና ንዓና። እቲኦም ብየማንን ብፀጋምን ተሰቀሉ መን እዮም? ኣሽማቶም ተምፅኡልና፣ እቲ ኣሽማት ናቶም ተምፂእኩምና ንሕና ከዓ መን እዩ ዝተሰቀለ ሽዑ ክንፍትሸልኩም ማለት እዩ። ኣገዳሲ ስለ ዘይኮነ ንዓና ኣይተፃሓፈናን። እቲ እስኹም ከ ኣገዳሲ ስለ ዘይኮነ ድዩ ዘይተፃሓፉ እቲኦም ክልተ ኣሽማቶም? እቲ ፀገም እሱ ዘይኮነስ ከመይ ገይሩ ኣምላኽ ሲ በጊዕ ተቆፂሩ? እዚኦም ምስቲ ገንሸል ክዋግኡ፣ እቲ ጎይታ ከዓ፣ እቲ ገንሸል ከዓ ክስዕሮም እዩ፣ ጎይታ ናይ ጎይቶት ስለ ዝኾነ ክብሎ እንከለኻ እቲ ኣስላማይ ይሓፍር እዩ። ብእውነት ይስሕቅ እዩ። الله المستعان. طيب. ኦኬ፣ ድሕሪኣ ዘላ፣ እዚኣ፣ بعديها. ኦኬ፣ ቁፅሪ፣ ኦኬ። መፅእ ኣሎ። طيب. تفضل. نعتقد الآن. ኦኬ፣ እዚኣ ሕጂ ከማን ኣብ ራእይ ዮሃንስ እያ። ኣብ ራእይ ዮሃንስ 21፣ ካብ 9 ስጋብ 10 ክነንብባ ኢና። ثم جاء إلى واحد من السبعة الملائكة الذين هم معه، هم سبعة، هم السبعة الجماعات المملوءة من السبعة الضربات الأخيرة، وتكلم معي قائلا: هلم فأريتك بها العريس امرأة الخروف. ኣዳምሶን እስከ ኣንብባ፣ እቲኣ ፖይንት ክሒዛ። فأريك العروس امرأة الخروف፣ ሰበይቲ ናይቲ በጊዕ ኢላ ኣሎ። እቲኣ መርዓት ሰበይቲ ናይቲ በጊዕ። እዚኣ ከይበፃሕኩ እስከ ኣንብባ በጃኻ። ራእይ ዮሃንስ 21። እወ፣ እወ፣ ካብ 9 ስጋብ 10። እወ፣ ቀፅል፣ ደሓን ክመፀካ። ኦኬ፣ طيب. እወ፣ እንታይ ኢሉ فأولئك فالعروس امرأة الخروف. العروس امرأة الخروف. سبحان الله، ቃል ብቃል ከማ ድያ ክትከውን ወላ ኢላ እቲኣ መርዓት ሰበይቲ ናይቲ በጊዕ። الله المستعان. 10 ኸዓ፣ وذهب بي بالأرواح، وذهب بالأرواح إلى جبل عظيم، إلى جبل عظيم عال، وأراني المدائن العظيمة أورشليم المقدسة نازلة من السماء من عند الله، من عند الله. سبحان الله. تعليق ኣብዚኣ ሕጂ ቀዳማይ ነገር መን እዩ እዚ? قائلا هلم فأريك العروس امرأة الخروف። እቲኣ መርዓት ንዓባ መርዓት ናይቲ በጊዕ ከርእየካ እዚኣ ክትፍለጥ ኣለዋ። ዘይፍለጥ ነገር ኣብ መፅሓፍ ተቐሚጡ የለ፣ ናይ ግድን ክፍለጥ ኣለዎ ኩሉ ነገር። ምስጢር ካህናት ኣይትበለኒ፣ ምስጢር ስላሴ ኣይትበለኒ፣ ምስጢር ወዲ ገለ ኣይትበለኒ፣ ገሌታት የበለኒ፣ መንፈስ የብልካ እዚ ክትርድኦ ኣይትበለኒ። እዚ ኩሉ ስቃይ ሕልፍሉ ዘሎ እዩ። ቤንጠ ነቲኦም ካቶሊክ ኣብ ጎይታ ሓድሽ ኢኻ ዘለኻ፣ ስለዚ ተገለፀልካ ትብሎ። ካቶሊክ ከዓ ነቲኦም ኦርቶዶክስ ከዓ ስቲል በብመንገኦም ከዓ እዋ ምስጢር ስላሴ ምስጢር ካህናት እንዳበሉ ኩላ ፋሕ ብትን እትዮም ላሰብ። ሎም መዓልቲ ክርስትያን እንተሓቲትካዮ 85 ካብ 100 ኣይንኣምን ኢና ሰብ ኣምላኽ ምዃኑ፣ ግን ክርስትያን ኢና ንብለካ። ኖ ኖ፣ እሱ ይኮነን እቲ ክርስትና። ክርስትና ኣምላኽ ሲ መይቱ ተቐጥቂጡ ካብ ድንግል ማርያም ተወሊዱ እዚ እንተ ኣመንካ ክርስትያን ኣይኮንካን። እዚ እቲ መፅሓፍ እቲ ወንጌላት ሎም መዓልቲ ተፃሒፉ ዘሎ ዝብሎ ወንጌል ኣስተውዒልካ ወንጌል ናይ ኢየሱስ ኣይኮነን እዚ ዝብል፣ እዚ እቲ ራእይ ከም ዝብለካ ዘለኹ ራእይ ዮሃንስ፣ መልእኽቲ ጳውሎስ 14 ደብዳቤታት ኣለካ። ኩሉ ሓሳባት ናቱ መፅሓፍ ቅዱስ ተባሂሉካ ቃል ኣምላኽ ተባሂሉ ወሪዱልካ ኣሎ። እዚ ኢኻ ትቅፀል ዘለኻ። ብሉይ ክዳን እንተውፂእካ ላቲ ሓዲስ ክዳን ሓንቲ የብላን። 14 ደብዳቤታት ናይ ጳውሎስ ሃባ፣ ናይ ዕብራውያን ካ መን ፅሒፎ ስጋብ ሎመዓልቲ ሕተት ሕተት እንተፈሊጥካ ወላሂ ልዓዚም ዝደለኻዮ ኣለካ። ዕብራውያን መን ፅሒፍዎ ክስቶ ክብሉካ እዮም። ኖ ኖ፣ ብስታይ እየ ደኣምን፣ ብጭብጥ እየ ደኣምን፣ መርትዖ ሃብኒ በሎ። ዕብራውያን ቃል ኣምላኽ ኢልካ ትኣምኑ ዘለኻ መን እዩ ፅሒፍዎ? ወላሂ ልዓዚም ኣይህቡካን እዮም። ክስቶ ክብሉካ እዮም። እሞ ሃብኒ መርትዖ ክብሎም በስ በቃ እመን ክብሉካ እዮም። የለን የለን ኣሕዋተይ፣ እቲ እምነትና ምንታይ ክስታይ ኮይኑ ኣሎ? ኣብ መጠረሽታ ምንታይ ሂብናዮ ኣለና? በቃ ኣብ ሓሳብ ከም ሰብ መጠን እቲ መፅሓፍ ቅዱስ ቃል ኣምላኽ እየ ኢለ ክኣምነሉ እንተኮይነ ዕብራውያን መን ፅሒፍዎ ቃል ኣምላኽ ተባሂሉ ዘሎ ሎም መዓልቲ ኢልካ ሕተቶም ሕተቶም። ንሕና ስለምንታይ ኢና እቲ ሓዲስ ድዒፍ ንብሎ ትፈልጥ? ሓደ ሰብ ክፅሕፍ እንከሎ እቲ ዝፅሕፍ ንኣብነት ኣብ መንገዲ እንዳኸደ ኣብ ሻርዕ መግቢ እንዳበልዐ ይኸይድ እንተኸይዱ እቲ ሓዲስ ኣይቅበሉን እዮም። ሰሚዐ ካብ ክስቶ ካብ ክስቶ ካብ ክስቶ ወላ እንታይ ኢሉ ከማን ይበልዕ እንዳበልዐ ይኸይድ እንተኸይዱ ኣይቅበሉን እዮም። ንእንስሳ ንዕጤል ይፅዋዓ ነይሩ ንክሕዛ፣ ደሓር ቃንጪ ሂብዋ ምስ መፀት ሒዝዋ። እዚ ከምዚ ዝበለ ከመይ ገይሩ ንእንስሳ ዝቀሸሸ ንዓናስ ክቀሸሸና ኢሎም ሓዲስ ኣይተቐበሉሉን። ደረጃ ናይ መፅሓፍካ ብሩኽ ሓወይ ኣብ ደረጃ ናይ ሓዲስ ድዒፍ ይወርድ የለን ከማን ትሕትኡ እዩ ዝኸውን ዘሎ። ተረዲእኻኒ? ቃል ኣምላኽ ተባሂሉ ዘሎ እዩ። ክትፈልጥ ተኾይንካ ካብ ቀዳማይ ቆሮንቶስ 7:12 ኪድ። ካብ ኣምላኽ ትእዛዝ የብለይን ሓሳበይ ይፅሕፍ ኣለኹ ክብለካ እዩ ቃል ብቃላ። እወ ቀዳማይ ቆሮንቶስ 7:12 እንደገና ከዓ 25 ውረድ። ቃል ኣምላኽ ኣይኮነን እንታ ህዝቢ፣ ቃል ኣምላኽ ኣይኮነን ሓሳበይ እዩ እዚ ሓሳበይ ክብለካ እዩ። እዚ ሓሳበይ ኢኻ ትግልፀል ዘለኻ ተረዳእ። طيب፣ እታ ቁፅሪ 9 21 ራእይ ዮሃንስ 21 ካብቶም በተን ዳሕሮት ሸውዓተ መዓልቲ ሸውዓተ መዓት ዝመልኣ ሸውዓተ ፅዋዕ ዝሓዙ ሸውዓተ መላእኽቲ ከዓ ሓደ መፀ ነታ መርዓት ሰበይቲ ትገንሸል ከርእየካ ንዓ እናበለ ተዛረበ ማለት እዩ። ሕጂ መርዓ ነታ መርዓት ኢልዋ ሰበይቲ ትገንሸል ነቲ ገንሸል በጃኻ ሰበይቲ እስከ ኖርማል ሰብ ውሰደኒ ኣረዳእኒ። እዚ መርዓት ሰበይቲ ናይ ገንሸል ትገንሸል ኣንተው ንሪኦ ነርና ኣብ ራእይ ዮሃንስ 17:14 ኣምላኽ ተባሂሉ ኣሎ። እቲ ጎይታ እዚ ገንሸል ጎይታ ናይ ጎይቶት እዩ ንጉስ ናይ ነገስታት እዩ ኢሉና ኣሎ። እዚኦም ምስቲ ገንሸል ክዋግኡ እዮም፣ ንሱ ከዓ ጎይታ ናይ ጎይቶት ስለ ዝኾነ ንጉስ ናይ ነገስታት ስለ ዝኾነ ኢሉና ኣሎ። ኣርባዕተ ነጥቢ ተዓፅዩ ኣሎ ኣምላኽ ምዃኑ። ዝኾነ ሰብ ኣብዚ ዘለኻ ቀዳም ኣብ ራእይ ዮሃንስ 17:14 በኣር እዩ እዚ ገንሸል እንታይ ምዃኑ ክርዳእካ። ሽዑ ባዕልኻ ኢኻ ትፈርድ። ኣዳም ሶን ኣብዚኣ ትሕዘኒ። እዚኣ መርዓት ሰበይቲ ናይቲ ገንሸል ብምንታይ ኢኻ ትርግማ? እንታይ ኣለዋ? እንታይ ተውፅኣላ? ቀሚምካ ቀማሚምካ ከምዚ መፅሓፍ ቅዱስ እንታይ ተውፅኣላ? ርዱእ ክኸውን እቲ ነገር ንዓይ ከም ርዱእ ሃበኒ ማለት በስ ዕፁው ዕፁው ኮይኑ ሓዙ በስ ውሰዶ በቃ ኣቦና ፀኒሕና ዝብል ክሳይ ነገራት ከይሃብካኒ በጃኻ ኢለካ እንታይ ተውፅኣላ እዚኣ መርዓት ሰበይቲ በጊዕ? መርዓት ኣነ እኮ በጊዕ ስለ ዝተባሃለ ናይ ግድን በጊዕ ክበሃል ከሎ ሰብኣይን ሰበይትን ኣባጊዕ ኣለዉ። ነቲ በጊዕ ሰበይቲ ኣላቶ ብኸምኡ ኢኻ ትወዞ ማለት እዩ ሰይቲ። ድሓር ሕጂ ከም ኣምላኽ እንድሕር ተሓሲቡ ኮይኑ ኢየሱስ ኣብዚ እሞ ነቲ ገንሸልካ ኢየሱስ እንድሕር ተባሂሉ ሰበይቲ ኣላቶ ማለት እዩ። ኣምላኽሲ ሰበይቲ ኣላቶ ይብሉ ኣለዉ ማለት እዩ በቲ እምነት። ስለዚ እዚ እውን ዓብዪ ተኣሽሙ ዘምፅእ ማለት እዩ። ሰበይቲ ኣላቶ ክትብል ከለኻ ንኣምላኽ ማለት እዩ። ሰው ፈጣሪ ሰበይቲ ከም ዘይብሉ እዩ ዝፍለጥ። ወላ እውን ነቲ ገንሸል ብገንሸል ገይሮም ተመሊሶም እንተመሲሎሞ ስኒ ግን መጨረሻ ሰበይቲ ከም ዘላቶ እውን ይገልፁ ኣለዉ። ምናልባት ኢድሪስ ኣብዚ ናይ መጨረሻ ሰዓት ስለ ዝኣኸለት ናይ መጨረሻ ትብሎ በዚኣ ኣጠቓልላ እንሻኣላ። ኦኬ ኦኬ ጠይብ ኦኬ እንተ ኣላ ድያ ወላ ሳይ ላስት ዋን ድሕሪ ኣላትካ? ኦኬ ጠይብ። እወ ናይ መጨረሻ ብሓንቲ ጅምላ ጌርካ እወ። ኦኬ وال12 طيب خلي يظهر الأخيرة ምፅኣያ وال12 ኦኬ ኣብ 21 21 እንታይ ይብለና ኣሎ? ካብ 21 ኣብ ራእይ ዮሃንስ ምዕራፍ 21 ፍቕዲ ካብ 21 ስጋብ 23። So 21 ስጋብ 23 ከዛ ማለት እዩ። وال12 بابا 12 لؤلؤة، كل واحدة من الأبواب كان من اللؤلؤة واحدة، وسوق المدينة وذهب حتى كزجاج شفاف، ولم فيها هيكلان، لأن الرب القادر على كل شيء وهو الخروف. سبحان الله. الرب الله፣ ጎይታ ኣምላኽ፣ القادر፣ ትክእለት ዘለዎ። ኣሕዋት፣ ኣሕዋት፣ ትግረሙ ኢኹም። መጽሓፍ ቅዱስ ራእይ ዮሃንስ 21፣ ምዕራፍ 21 ፍቕዲ ካብ 22 ስጋብ 23 ረኣይዋ። ቃል ብቃል እቲ በጊዕ ኣምላኽ ምዃኑ ንሱ እቲ መጽሓፍ ይትርግመልካ እዩ። እንታይ ኢሉካ ኣሎ? لأن الرب الله هو القادر على كل شيء وهو الخروف. حسبي الله ونعم الوكيل. هيكلها። እቲ ኣምላኽ ሰማይን መሬትን ዝፈጠረ፣ سبحان الله፣ ሰማይን መሬትን ዝፈጠረ ኣላህ፣ ብዛዕባ ኣምላኽ ኢና ንዛረብ ዘለና፣ ህያው ኣምላኽ፣ እቲ ንዓይን ንዓኹም ዝፈጠረ፣ እቲ በጊዕ ዝበሃል ዘሎ፣ ኣብ ውሽጢ ባሕሪ ዓሳ፣ ዕዉር ዓሳ ዘሎ፣ ኣምላኽ ደብልዖ ዘሎ። መን እዩ ደብልዖ ነቲ ዕዉር ዓሳ? እቲ ደይርኢ ኣምላኽ የብልዖ። መጽሓፍ ቅዱስ እንታይ ኢልዎ ኣሎ ነዚ ኣምላኽ እዚ? ነዚ ኣምላኽ እንታይ ኢልዎ ኣሎ? ንኣላህ ስብሓነ ወተዓላ በጊዕ። ኦኬ፣ لأن الرب الله القادر على كل شيء፣ እቲ ክእለት ናይ ኩሉ ዘለዎ ኣምላኽ ጎይታ كل شيء، وهو እሱ ኸኣ والخروف፣ እሱን ወቲ በጊዕ፣ وهو والخروف هيكلها። እቲ ሕጂ እንታይ እዩ? በዚኣ ንየሱስ ከኣ በጊዕ ኢሎም ኣለዉ። ቀላ በጊዕ ተባሂሉ፣ እሱ ከኣ መጠረሻ እንታይ ርኢኹሞ? እሱ ጎይታ ጎይቶት ኢሉካ ኣሎ። ጎይታ ጎይቶት። ኣብዚኣ ንየሱስ እያ ተባሂላ ኣላ። እንታይ ኢልካ? የሱስ ኣምላኽ እዩ። ጥውይ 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 ኣቢልካ መጠረሻ እወ ኣምላኽ እዩ ክትብለኒ ኢኻ። እሕጽር ኣብ ግድጋድ ምስ ኣተኻ እንታይ ትብለኒ ኢኻ? ፍርቁ ኣምላኽ እዩ፣ ፍርቁ ሰብ እዩ ክትብለኒ ኢኻ። ሽም ናይ የሱስ ኣብ መን እያ ትኸይድ? ኣብ ኣቦ ድያ ወላ ናብ የሱስ ክብለካ እዩ ሽዑ። ኖ፣ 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 ኣብዚ ካ ፋሕ ብትን ክኣትወካ እዩ። ኣቦይ፣ ኣቦይ እንዳበለ ዝመተ መን እዩ? የሱስ። ከምኡ እዩ፣ ፋሕ ብትን እዩ ዘለዎ። ግዜ ኣብዚ ይረኣየኒ የለን። እወ፣ ኢድሪስ፣ እታ ግዜ ኣኺላ ኣላ። ናይ ገንሸል ግዜ ኣኺላ ኣላ። እታ ገንሸል መን ምዃኑ እቲ ገንሸል ፈሊጥናዮ ኣለና ማለት እዩ። ስለዚ ንኹሎም እንታይ ንጽውዖም ንኽእል? ንሓደ ኣላህ ብእንስሳ ዘይግለጽ፣ ብማንም ዘይግለጽ ዝኾነ ሰብ ክሪኦ ዓቕሚ ዘይብሉ ንኽሪኦ ኣብዚ ዓለም ንሓደ ፈጣሪ ንገዛእ ኢና ንብል። ካብዚ ኩሉ ናይ ጣኦት ስርዓታት እዩ እዚ። ናብኡ ገጹ ዝወስደካ ዝኾነ ነገር ክትከላኸሉን ከተልግሱን በዚ እንዳተመነና ንኢድሪስ ብጣዕሚ የመስግነካ ናይ ሎም መዓልቲ። ንዝመጽእ ዘሎ ሰሙን ሓድሽ ሒዝካልና ክትመጽእ ምዃንካ እንሻኣላህ እትምነይ ማለት እዩ። ደሓን ኩን ኢድሪስ። ሽኩረን፣ ባረከላሁ ፊክ፣ ጀዛከላሁ ኸይር። ከምኡ ንኹላትኩም ክቡራት ተኸታተልቲ ንዝመጽእ ዘሎ ድሕሪ ሰሙን ማለት እዩ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.